ኮይኑ ንግርማኻ፣ ዋልታ ኮይኑ ሓለዋ፣ ድርብ ግምጃ ክድርዓ፣ ነድሪ መብጽዓ። ድርባይ ዓይነት ጉዕዞ፣ ውጽኢቱ ናብራ ጉዕዞ። ሰራዊትና ሰራዊት ብቕዓት፣ ሰራዊትና ሰራዊት ልምዓት፣ ክቀባበል ናብታ ሕልሙ የወራርስ። ካብዚ ንድምጽን ልሳንን ሓይልታት ምክልኻል ኤርትራ እንዳቃልሐ ኣብ ክልተ ሰሙን ሓደ ግዜ ዝፍኖ መሰናድኦ መደብ ዋልታ ዕዙዝን ዝኸበረን ሰላምታና ተቐበሉ። ክቡራትን ክቡራንን ተዓዘብትና ከመይ ቀኒኹም? እንሆ ንሎሚ እውን መደባትና ሓደ ድሕሪ ሓደ ሰሪዕና ናባኹም ክነብሎም ኣብ መስመር ኣለና። ክሳዕ መወዳእታ ምሳና ሓቢርኩም ክትጸንሑ ዕድሜና እዩ። ሕጂ ናብ መደባትና ክንሰግር። ዋልታ። ዋልታ ህዝብን መንግስትን። ቀጺሉ ዝቐርብ ትሕዝቶ መደብና ውዕሎ ዋልታ እዩ ክኸውን። ዕለት 15 ወርሒ 5 1988 ዓመተ ምህረት እዩ። ኣሃዱታት ህዝባዊ ግንባር ንከተማ ኸረን ሓራ ንምውጻእ ከበባኣ። ሓንቲ ካብተን ኣሃዱታት ብርጌድ 13 ቦጦሎኒ 2 ናይ ተርግ ዕማም ተዋህባ። እቲ ኩነታት ኣመና መሪር ነይሩ። ንሎሚ ናብቲ ናይ ሽዑ ህሞት ምልስ ኢሎም ዘዕልሉና ሰብ ውዕሎ ምሳና ክህልዉ እዮም። ደጊምና ምክትታልኩም ብኽብሪ ንዕድም። ኲናት ኩሉ ግዜ ኲናት እንድዩ፣ ግን ከም ኲናት ዕለት 11 ወርሒ 5 ናይ ጁፋ ኣየጋጠመን። ኣነ ርእየ ኣይፈልጥን እየ፣ ክርኢ እውን ኣይክእልን እየ፣ ምኽንያቱ ከምኡ ዓይነት የለን። ብ1988 ህዝባዊ ግንባር ንከተማ ከረንን ከባቢኣን ሓራ ንምግባር፣ ድሕሪ ዓበይቲ ዓወታት ምፍራስ ናደው እዝን መንጥር እዝን፣ ዓቢ ወፍሪ ንኸካይድ ኩሉ ምድላዋት ተሓንጺጹ፣ ናብ ዕማሙ ኣብ ዕለት 11 ወርሒ 5 ተበጊሱ ነበረ። ሓንቲ ካብተን ከቢድ ናይ ተርግ ዕማም ዝተዋህባ ናይ ክፍላተ ሰራዊት 61 ብርጌድ 13 ቦጦሎኒ 2 ነበረት። እዚ ቦጦሎኒ ኣቐዲሙ ኣብ መወዳእታ ወርሒ 2 1988 ኣብ ፎሮን ከባቢኡን ዓሪዱ ነበረ። ኣብ ከባቢ ኩመሌ፣ ዓላን ድግሳን ወተሃደራዊ ምንቅስቓሳት እናገበረት ክትንቀሳቐስ ድሕሪ ምጽናሕ፣ ኣብ መወዳእታ ናይ ወርሒ 2 እዚ ቦጦሎኒ ናብ ሳሕል ከም ዝምለስ ተሓቢርዎ። ብከባቢ ሓድሽ ዓዲ፣ ሓላይ ሓድሽ ዓዲ፣ ብድግሳ ማይ ሰራው ገይሩ በቲ ዝነበረ መስመር ንምዕራብ ከም ዝወርድ ተገብረ። መስመር መንደፈራ ኣስመራ ብማይ ልቡስ ገይሩ ሎይቶ ብምውራድ፣ ካብ ሎይቶ ንምዕራብ ዴዳ ላዕላይ ብምሕላፍ ናብ ሽላሎ፣ ካብ ሽላሎ ናብ ሓፊር ከም ዝወርድ ተገብረ። እዚ ኩሉ ጉዕዞ ብእግሪ ብምንባሩ፣ ኣዝዩ ኣድካምን ናይ ዓሰርተታት መዓልትን ብምንባሩ፣ ንርዝነቱን ሃልኩን ምንጋር ዘድሊ ኣይኮነን። ኣብ ሓፊር መካይን ተዳልየን ስለ ዝጸንሓ፣ መስመር ከሰላ ብምሓዝ ኣብ ዕራርቦ ጸሓይ ከሰላ ኣተዉ። ወተሃደራት ሱዳን ስለ ዝረኸብዎም፣ ቁሩብ ምድንጓያት ከይፍጠር ስለ ዝተሰግአ፣ ሓለፍትታት ተርንዕቲ ቦጦሎኒ ብምርዳእ ነቲ ሽግር ብምፍታሕ፣ ጉዕዞኦም ብምቕጻል ግርማይካ ኣተዉ። ጉዕዞኦም ብምቕጻል መስመር ዛራ ብምሓዝ ዕለት 16 ወርሒ 3 ድሮ መጥቃዕቲ ናደው እዝ ኣብ የማናይ ግንባር ኣብ ገልጠም ኣብ መንጎ ክፍለ ሰራዊት 70ን ክፍለ ሰራዊት 96ን ዓሪዱ። ኣብዚ ዕለት ናደው እዝ ዳርጋ ኣብ ምፍራሱ ስለ ዘርከቡ ከም ሪዘርቫ ብምዃን ናብ መንጥር እዝ ደየቡ። ሓልሓል ገይሮም መለብሶ ምስ በጽሑ ተመለስ ዝብል ጽኑዕ ትእዛዝ ተዋህቡ። ድሕሪ እዚ ኣህላኺ ጉዕዞ ካብ ታባ 10 መካይን ተሰቒሎም ብዛራ ገይሮም ናቕፋ ብምእታው ኣብ መስሓሊት ምስ ኣሃዱኦም ተራኸቡ። ሰሙን ኣብ ዘይመልእ ግዜ ድማ ምስ ኣሃዱኦም ብምዃን ካብ ኣፍዓበት ናቕፋ፣ ካብ ናቕፋ ናብ ባርካ ክጓዓዙ ጀመሩ። ዝበዝሐ ከተማታት ባርካ ጸላኢ ዕረ እናጠዓሞ ገዲፍዎ ስለ ዝነበረ፣ ኩሉ እቲ ኣብ ባርካ ዝነበረ ጸላኢ ሰራዊቱን ኣብ ከረን ሰብሲብዎ ነበረ። እዚ ፍጻሜ ኣብ መጀመርታ ወርሒ 5 እዩ ዝኸውን ዘሎ። ኣብዚ ግዜ እዚ ድማ መሪሕ ውድብ ህዝባዊ ግንባር ንኹሉ ስትራተጂካዊ ረብሓ ከተማ ከረን ተገንዚቡ፣ ንከተማ ከረን ሓራ ክገብራ ውጥን ዝሓንጸጸ። እዚ በጦሎኒ 2 ብርጌድ 13 ናይ ክፍለ ሰራዊት 61 ድማ ሓንቲ ካብተን ከቢድ ዕማም ሒዘን ሸቶአን ንምትግባር ባብ ዝተዋህባ ቦታ ዝተጸግዐት። ኣና ግን እታ ተዋህባና ሽቶ ኣብ ከረን ኣቲኻ ንጸላኢ ዕግርግር ምባል ምዝራጉ። ናይ መወዳእታ መጥቃዕቲ ዕለት 11 ወርሒ 5 1988 ንከረን ንምሕራር ብኩሉ ኣንፈታት ንመጥቃዕቲ ገብር ስለ ዝደለየ፣ ንሕና ኢተዓብር ዝበሃል ጎቦ ንየማን ገዲፍና፣ በዚ ሕጂ ጁፋ ናይ ኣብኡ ከም ንኣቱ ተኾይኑ ማለት እዩ። ስለዚ ዕለት 10 ኣብ ላዕላይ ቦጉ ላዕላይ ዘርኢ ኣንፈቱ ኣብቲ ጎቦታት ተመሳሲልና ውዒልና፣ ምሸት ዕለት 10 ናይ ሰዓት 7 ክኸውን ዓይኒ ሕዝ ከብል ከሎ፣ መራሕቲ በጦሎና ወጸ ገዳይን ኣካሉ ወዲ ሃይለን እዮም ነይሮም። ኣብዚ መግለጺ ገይሮምልና፣ እቲ ተዋሂቡ ዘሎ ሽቶ ነጊሮምና። እዚ በጦሎኒ ምስ ሓይሉ ከም ዘሎ፣ ኣብ ኩሉ ኩነታት ናይ ናደው ይኹን ናይ ካልእ ናይ መንጥር ስለ ዘይተሳተፈ ምስ ሓይሉ እዩ ዘሎ። ኩሉ ግዜ ድሌታት እውን ጸኒሕና እዩ። ሕጂ ግን ውድብና ነቲ ዘለና ዓቕሚ ግምት ኣእትዩ ንምሉእ መጥቃዕቲ ናይ ከረን ንምሕራር ብኩሉ ኣንፈታት ከበባ እያ ነይራ ከረን ሽዑ ብኩሉ ኣንፈታት ከጥቅዕና፣ ንሕና ግን ውሽጢ ኣቲና ከም ነጥቅዕ ውድብና መደብ ሂቡና ኣሎ። ስለዚ ኣብ ኩሉ ከም ዘይንሓምቕ ፍሉጥ እዩ። ጽንዓት ከድሊ እዩ፣ ምጽማም ከድሊ እዩ፣ ተወፋይነት ከድሊ እዩ። እዚ ከሎ ከዓ ኣብ ኩሉ ተጋዳላይ ከም ዘሎ ንኣምን ኢና። ስለዚ ተዋሂቡና ዘሎ ሽቶ ብዓወት ክንሰግሮ ከም ዘለና መግለጺ ተዋሂቡና። ሓለፍቲ እታ ቦጦሎኒ ነቶም ናይ ምውጋእ ሸውሃቶም በሪኹ ዝነበረ ኣባላቶም ዕማሞምን ተልእኾኦምን ብምሕባር ኩሉ ምድላዋት ከጻፍፉን ቀጢን ትእዛዝ ኣመሓላለፉ። ራይ መግለጺ ምስ ሃቡና፣ ሰሊኹና ክንኣቱ ከም ምዃንና፣ ኣብ ውሽጢ ጸላኢ ኣቲና፣ ንጸላኢ ኣብ ውሽጢ ኣቲና ክስታይ ክንገብሮ ከም ምዃንና፣ ብኩሉ ኣንፈታት ከዓኒ ብጾትና ክኣትዉ ከም ምዃኖም፣ ኩለን ኣሃዱታት ናይ ህዝባዊ ሰራዊት፣ ህዝባዊ ግንባር፣ ኩለን ክኣትዋ ከም ምዃነን፣ እዚ ኸዓ ዓቕሚ ነብስና ከም ምዃኑ፣ ዝኾነ ነገር ንሓጺር ግዜ ግን ክንጽመም ከም ዘለና ነጊሮምና። ብኡ መሰረት፣ ስለያታት በቲ ዝተዋህቦም መንገዲ፣ በቲ ሒጆሞ ዝነበሩ መጽናዕትታት መሪሖምና፣ ፈንጂ ዝኾነ ነገር ኣየጋጠመናን። ኣብዚ ሙሉእ ለይቲ ክንከይድ ሓዲርና፣ ወጋሕታ ሰዓት 4፣ ዓይኒ ሰዓት 4፣ 3:30 ኣቢሉ ብ4 ክኸውን ከሎ ኣብቲ ናይ መወዳእታ ሸቶና በጺሕና። ኣብዚ ዝኾነ ጸላኢ ዕንቅፋት ኣይገበረልናን። እቲ ኣሃዱ ካብ ከባቢ ወርሒ 2 ኣትሒዙ እንትርፎ ሕልፍ ሕልፍ ኢሉ ኣብ ገለገለ ናይ ደባይ ኲናት እንተዘይኮይኑ፣ ኣትኪሉ ዝተሳተፎ ከቢድ ኲናት ስለ ዘይነበሮ፣ ዓቕሚ ሰቡ ሙሉእ ናይ ምውጋእ ሸውሃቱ በሪኽ ነበረ። እዚ እቲ ውድብ ኣጸቢቑ ይፈልጦ ስለ ዝነበረ፣ ነዚ ቦጦሎኒ ዝበቅዕ ዕማም ሃቦ። ዞባዊ ሰራዊት ናይ ምዕራብ ሓደ ሓይልን ጋንታን ዝኸውን ዳርጋ እኹል ካብ 100 ንላዕሊ ገለን ዓቕሚ ዘለዎ ድልዱል፣ ብኩሉ መለክዒታት ድልዱል ኣዝዩ ምሉእ ኣቋማን ሞራልን ፍናን ዘለዎ እውን ተደሪብና፣ ነቲ ዝጸንሐ ሓይሊ ናብ 500 ከባቢታት ኣቢሉ ሓደ ቦጦሎኒ ንኸውን ማለት እዩ። እቲ ቦጦሎኒ ዝጸናሕና 400 ከባቢታት ንኸውን ነርና። 100ን ገለን ዝኾኑ ኣትዮም፣ ስለዚ 500 ከባቢ ንኸውን፣ ካብ 5 ክሳብ 520 ንኸውን ዓቕሚ ሰብ ነይሩ ማለት እቲ ቦጦሎኒ። ስለዚ በቲ ናይ ሽዑ ኣዝዩ ዝደልደለን ዝሓየለን ዓቕሚ ሰብ እዩ ነይሩ ማለት እዩ። ስለዚ ስለያ በቲ ኣቐዲሞም ዝረኣይዎ ወይ ከዓ ኣቐዲሙ ተዋሂቡ ዘሎ ሽቶ መሪሖም ብዘይ ዝኾነ ጸገም የእትዮምና። ጸላኢ ግን ኣቐዲሙ ይፈልጦ ነይሩ እቲ ምንቅስቓስና፣ ካበይ ተበጊስና፣ ናበይ ገጽና ተጸጊዕና ከም ዘለና፣ እቲ ኣንፈት ናይ መጥቃዕትና እውን ጽቡቅ ገይሩ ኣጽኒዕዎ ስለ ዝነበረ፣ እቲ ዝኾነ ነገር ተቃውሞ ይገበረልና። ነቲ ጸላኢ ዓሪድሉ ዝነበረ ቦታታት ብዝግባእ ከጽንዕ ዝወርሐ ክፍለ ስለያ፣ ነዚ ቦጦሎኒ ኣብ ውሽጢ ከብዲ ጸላኢ ንከባቢ ሰዓትን ፈረቓን ዝኸውን ናብ ውሽጢ ኣእተዎ። እቲ ዕማም ናይ ተርግእ ብምንባሩ፣ ምስቲ ቦጦሎኒ ዝተኣሳሰር ዝኾነ ናይ ወገን ኣሃዱ ኣይነበረን። ጸላኢ ንምንቅስቓስ እዛ ኣሃዱ ብደቂቕ ይከታተሎ ብምንባሩ፣ ዝኾነ ተጻብኦ ከይገበረ፣ ከም ገዓት ክሳብ ዝከብብ ትም ኢሉ ጥራይ ክርእዮ ኣይመረጸን። ካብ ዝተፈላለየ ከባቢታት ኣሃዱታት ብምስሓብ፣ ዘይተጸበየቶ ሓደጋ ከውርደላ ብምሕላን፣ እልቢ ዘይብሉ ሰራዊት ኣብ ሰዓታት ኣብቲ ከባቢ ጓረተ። ሰዓትን ገለን ኣብ ውሽጢ ጸላኢ ኣቲና ኣለና። ብሰዓትን ገለን ኣሎ ቅድሚኡ። ሰዓትን ገለን። ካብቲ ቀዳማይ ድፋዕ ናይ ጸላኢ፣ ቀዳማይ ድሕዞ ናይ ድፋዕ ጸላኢ ሰዓትን ገለን ኣቲና ኣለና። ዳርጋ 2 ሰዓት ክኸውን እዩ ብለይቲ፣ ብቐትሪ ግን ሰዓትን ገለን ክኸውን ማለት እዩ። ስለዚ ኣብ ምሉእ ከበባ ኣትዩ ዝነበረ እቲ ዓቕምታት፣ ከምቲ ቀዲምና ዝጠቐስናዮ፣ እቲ ኣብ ወጠኒ ሓይሊ ድልዱል ስለ ዝነበራ፣ ምኩር እውን ናይ ብቕዓት ናይ ኲናት ስለ ዝነበራ፣ ኣብዚ ከቢድ ኲናት ተኻይዱ፣ ኣዝዩ ብጅግንነት ነይሩ። እቲ ዓቕሚ ናይ ጸላኢ ግን ዋላ ሓንቲ፣ ምኽንያቱ ረዳት ብድሕሬኻ የለን፣ ኣብ ምሉእ ከበባ ኣትዩ፣ ተዓጽዩ፣ በቲ ዝኣተናዮ እውን ምሉእ ዕጽዋ ስለ ዝገበሩሉ፣ ዋላ ሓንቲ ጸላኢ ዕጽዋ ስለ ዝገበረሉ፣ ዋላ ሓንቲ ክትገብር ኣይትኽእልን ኢኻ። ምኽንያቱ ክንኣቱ ጥራይ እዩ ዝጽበ ነይሩ። ክንኣቱ ስለ ዝጽበ ዝነበረ፣ ምስ ኣተው ኩሉ ዓቕምታቱ ኣብ ከረን ማእከል ስለ ዝነበረ፣ ናይ ካልኣይ ኣብዮታዊ ሰራዊት ብምሉኡ ኣብኡ ምጽዋ ሓዲሩ። ስለዚ እቲ ብውድብና ዝነበረ ገምጋምን እቲ ናይ ጸላኢ ዝነበረ ኣተሓዛ ናይ ለውጢ ሽዑ ናይ ሓደ መዓልቲ ወይ ኣብ ናይ 6 ሰዓት፣ 5 ሰዓት ዝተገብረ ድሕሪ ምሸት ዝነበረ ለውጢ ትም ኢሎም ንኽኣቱ እዩ ታሽሙ። ኣብ መወዳእታ ምስ ኣተወና ኣብዚ ጅጁፋ ተባሂሉ ዘሎ ገምጊምና ፋሕ ከይበልና ከለና በቦታና ክሕዝ ከሎ ቀጥታ መጥቃዕቲ ተፈጺሙ። እቲ መጥቃዕቲ ኣዝዩ ሓያል እዩ ነይሩ። ናብ መጉሕዩ ከምዚ ጓጓ እዩ ኮይኑ ነይሩ። ናይ ክስታዩ ናይ ሰዓት 5 ከባቢ ክኸውን ኣሎ። ካብ 4 ክሳብ 5 ዘሎ ከባቢታት ናይ ሓደ ሰዓት ኣብዚ እቲ መጥቃዕቲ ኣንፈቱ ብዘይተፈልጠ። ዓቕሚ ጸላእንን ወገንን ዝመጣጠር ኣይነበረን። ዝራባሕ ኒሕን መንፈስን ተጋዳላይ ግን ነቲ ኩነታት ክጻወሮ ኣኽኣሎ። ብዘለካ ምቅላስን ክሳብ ዘለዉኻ ምርብራብን ኮነ። ነገር ግን ኩነታት እናጸንከረ ከደ። መስዋእትን መውጋእትን እውን ከምኡ። ኣብ ምሉእ ከበባ ስለ ዝኣተና፣ ኣብ ሓደ ገዓት ስለ ዝኣተና፣ ኣብ ምሉእ ከበባ ስለ ዝኣተና፣ እቲ ክግበር ዝኽእል ገብሮ ነይሩ። ብዙሕ ኣብዚ ድሕሪኡ እቲ ሰብ እዝን ቁጽጽርን ፈሪሱ፣ እቶም መራሕቲ በጠሎን ተሰዊኦም፣ መራሕቲ ኩሉ እቲ ተጋዳላይ ሓላፊኡ ታርኡ ብዝመስሎ መንገዲ፣ ብዝመስሎ ስጋዕ እቲ ህይወቱ ዘሎሲ፣ ትብዓቱን ቆራጽነቱን ዘርእየሉ፣ ተወፋይነቱ ዝምስክረሉ ጥራይ እዩ ገይሩ። ስለዚ ብኸምዚ እዩ እቲ ኩነታት ተኻይዱ። መወዳእታ እቲ ዓቕሚ ሰብ እንዳተዳኸመ እንዳበርሀ ከይዱ። ኩሉ እቲ ዝነበረ፣ ኣትዩ ዝነበረ ዓቕሚ ሰብ ውጉእን ስዉእን ኮይኑ። ኣብ ከምዚ ኩነታት ተጋዳላይ ኣብርሃም ስዩም ከቢድ መውጋእቲ ስለ ዘጋጠሞ ኣብ ኢድ ጸላኢ ወደቐ። ድሕሪኡ ኣብ ከምዚ ኣነ ኣጋጣሚ ተወጊኤ፣ ሬድዮ ነይራ ምሳይ፣ እታ ሬድዮ፣ ምስ ወደቕኩ ክልተ ኢዳወይ ተሰይረ፣ ሓደ እግረይ እውን ከምኡ ናይ መስበርቲ ዘይብሉ ግን ከቢድ ማህረምቲ ነይርዎ። ምስ ወደቕኩ እቲ ጸላኢ ንዓይ ኣልዒሎምኒ ክወስዱኒ ምስ ደለዩ ከምዚ ሕውስውስ ዝብለኒ ነይሩ፣ ደም ኣፍሲሰ፣ ደም ፈሲስኒ ስለ ዝነበረ። ክልተ ኢደይ ተሰይረ፣ ሓደ እግረይ እውን መስበርቲ ኣይነበሮን፣ ግን ከቢድ ማህረምቲ ነይሩ፣ ወዲቐ፣ ደም ብዙሕ ፈሲስኒ ስለ ዝነበረ በሪሁ ነይሩ ሽዑ። ዋላ ሓንቲ ትርኢ ኢኻ፣ ግን ርኢኻ ትገብሮ ነገር የለን፣ ሕውዝውዝ ይብለካ እዩ፣ ደም ምፍሳስ። ምስ ከምዚ ሬድዮ ምሳይ ስለ ዝነበረ ነቲኣ ሬድዮ ክብላ ወታደራት ጸላኢ ምስ ሬድዮ ሓፍ ኣቢለን ወሲዶምኒ። ወደሽመ ዝበሃል መራሕ ሓይሊ ነይሩ፣ ኣሎ ሕጂ እውን ኣብ ኣስመራ ኣብ ሰምበል ይቕመጥ ኣሎ። ጎዩ ነቲኦም ሕጀናን ዝነበረ ብሽጉጥ ገይሩ ቀቲሉ ንዓይ ምስ ሬድዮይ ቦግ ኣቢሉ ወሲዱኒ። ሓፍ ኣቢሉ ክወስደኒ ከሎ ይርድኣኒ ኣሎ ንዓይ። ኣብ መወዳእታ ሕጂ ተሰኪሙኒ እናኸደ ከሎ ኸዓ ሓደ ወተሃደር መጺኡ ጥይት ምስ ሃረሞ መንጋጉ ክልቴና ብሓንታ ወዲቕና። ካልኦት ዝነበራ ሓንቲ መራሕ ጋንታ ነይራ፣ ጓል መስፉን ንብላ፣ ንሳ መጺኣ ነቲኦም ንዓና ሒዘናና ነበራ ወተሃደራት እውን ደጊማተን። ምስ ከምዚ ሕውስውስ ኢሉ ኣብ መወዳእታ ኩልና ወዲቕና። እሱ ኣነ ጓል መስፉን መጺኣ ጀናኒናሃኒ ኣብ ከውሒ፣ ሓደ ከውሒ። እንደገና ካልኦት እውን ነይሮም ኣብኡ ጽግዕግዕ ኢሎም ዝነበሩ፣ ሕጂ ክዝክሮም ኣይክእልን እየ። ምኽንያቱ ደም ገለ ስለ ዝነበረ ኩሉ እቲ ሰብ መን ምሳኻ ነይሩ መን ኣይነበረን እውን ክትዝክሮ ኢኻ። ሓደ ኣባ ዑስማን ንብሎ ንእስ ዝበለ መሰታና ነይሩ ዝወደቐ፣ ሓንቲ ሳባ ንብላ ነይራ። ምስ ከምኡ ጽግዕግዕ ኣቢሎምና ኣብኡ ጀናኒኖምና። እሱ ቁሩብ ኣብኡ መከላኸሊ መስመር ጌርና። እቲኣ ኣብ ማእከል ኮለና ከምዚ መከላኸሊ መዋዳደቢት ትኸውን ከውሒ ዓባይ ነይራ። መወዳደቢት ኮይና። ተወግእ ኣብኡ ታሽሙ ኸውን፣ ድሕሪኡ እቲ ደሓን ኣለኹ ዝብል ወይ ተወጊኡ ከሎ ደሓን ከንቀሳቐስ ዝኽእል ከኣ እናተንቀሳቐሰ ከይዱ ንዓና ጀናኒኖምና። ኣብ መወዳእታ ፍሕፍሖ ኢልና ቁሩብ ውርድ ኢልና ኣብ ሓደ ዕሙቕ ዝበለ። ጸላኢ እውን እቲ ኩነታት እናጸንከሮ ምስ ከደ፣ ነቲ ዓቕሉ ዘጽበበ ኩነታት መስተንፈሲ ዝኸውን ቦታ ከፈተ። መውጽኢ ዝረኸቡ ውሑዳትን ህሩማትን ድማ በታ ቦታ ሰለይ እናበሉ ክወጹ ጀመሩ። ተጋዳላይ ኣብርሃም ስዩም እውን በታ ቦታ ክወጽእ ፈተነ። በቲ ዝኣተናዮ መስመር ከፊተንኣ ጸላኢ። ምኽንያቱ እቲ ሓይሊ እውን ክኽእልዎ ኣይከኣሉ ምስ በርሀ። ምኽፋት ሓይሽ ተባሂሉ ኢሎም ከፊቶሞ። በቲያ ዝኣተናያ ከፊተናና። ሕጂ መኽፈቲ ተገዲፉልካ ጸላኢ ኩሉ ግዜ ብኣኻ ክትወጽእ ትፍትን። ስለዚ በቲያ ዝኣተናያ ስለ ዝኸፈተልና ኣንፈቱ ከዓ ስለ ዝፈለጠ ተጋዳላይ እቲ ተረፈ ዋላ ውጉእ ዋላ ሓደ ሓደ ዘይተወግአ ዝነበረ ዋላ ስጋዕቲ ግዚኡ ፍሑኽ ኢሉ ክኸይድ ዝኽእል ናብኡ ውርድ ኢልና ቁሩብ ብኣ ምስ ተኸፍተት ብኸምዚኣ ታሽም ትኸውን። ምስቶም ስውኣት ሓደ 30 40 ክኾኑ ነይሩ። ምስኦም በጢ። ምስ ማህረምቲ ገለመታት ከማና ዝኣምሰለ ወይ ነይረን። ከምዚ ድሕሪኡ ኣጋጣሚ ምሳይ ዝነበሩ ደግሞ ጓል መስፍን ኣብኡ ከሎ ምሳይ ደቂሳ ነይራ፣ ኣዳጊሞማ። ካልኦት የዳግሞ። ሕጂ ኣጋጣሚ ባይ ክበጽሑ ከለዉ ኣየዳገሙን። ኣነ ግን በጥ ኢለ ኣለኹ። እታ ረጀብ ኣብ ኮፍ ደየ ደቂሰ ኣለኹ። በጥ ኢለ ኣለኹ። ኩሉ ነብሰይ ከዓኒ ደም እዩ። ኣጋጣሚ እዚ ምውት ኢሎም ገዲፎምና። ምስ መሰየ ከማና ዝወደቑ ነይሮም፣ ግን ዘይክእሉ ገለ ነብሶም ዝፍንጅሩ ገለ ምንታት ጸላኢ እውን ከምቲ ቀዲመ ዝበልኮ ንላዕሊ ደይቡ ስለ ዝነበረ ንሕና ከዓ ቁሩብ ውርድ ኢልና ስለ ዝነበርና፣ ሓንቲ ስማ ብዙሕ ኣይዘክርን እየ፣ ከምዚ ሽዑ መጺኦምና እውን ኣብ ሳልስቲ ገለ ስለ ዝኾነ ካብ ዞባዊ ሰራዊት እያ። ኣነ ብጸይቲ ካብዋ፣ "ኣይ፣ ኣበይ ደኣ ጸኒሕኺ?" "ኣብዚ ጸኒሐ።" "እንታይ ደሓን ዲኺ?" "እሞ ደሓን እየ።" "ንስኺ ከ ምንታይ ማህረምቲ?" "ኣነ ኢደየ ግን ደሓን እየ፣ ይኽእል እየ፣ ዋላ ሓንቲ ጸገም የብለኒ፣ ኣጆኻ ቁሩብ ሓግዘኒ፣ ክንውርድ ኢና ናብ ታሕቲ" ኢላ ቁሩብ ሓጊዛታ፣ ኣነ እውን ቁሩብ ደሓን ተረጋጊአ፣ ቀዲሞም እውን ጀኒኖምለይ ስለ ዝነበሩ፣ ኣዕሪፈ እውን ስለ ዝነበርኩ፣ ቁሩብ እንዳደገፈትኒ፣ እንዳደገፈትኒ፣ ካዊሕ እዩ ብዝኾነ ግን እንዳደገፈትኒ፣ ከም ዘይውረድ የለን፣ ቁሩብ ውርድ ኢልና፣ ውርድ ምስ በልና እውን ክልተ ብጾትና ረኺብና። ከማና ተወጊኦም ዝጸንሑ፣ ኣብኡ ኣብቲ ካዊሕ ገለመታት ከም ስውኣት ኮይኖም ወይ ከዓ ተሓባቢኦም ጸላኢ ዘይረኸቦም ጸኒሖምና። ኣብኡ ተተሓሒዝና ናብቲ ንዓይ ሓጊዞምኒ ናብ በጉ ላዕላይ ኣብቲ ግራውቲ ዘሎ ወሪድና ገባር ሃዲሞም ዝወዓሉ ገለ ስንቆም ከምፁ ድዮም ገለ መታት ንደቆም ክህቡ ወይ ገለ ኣብቲ ደንቤታቶም መፂኦም ከይዶም ሓደ ገባር ኣምፂኦሞ። ድሕሪ እቲ ከም ባሕሪ ኮይኑ ሰውርኡ ዘማሞቐ ህዝቢ በቲ ከቢድን ኣስካሕካሕን ኲናት ካብ ቤቱን ዓዱን ርሒቑ ድሕሪ ምጽናሕ፣ ደሃይ ቤቱን ዓዱን ክገብር ተኹሲ ምስ ዝሓለ ክንቀሳቐስ ዝጀመረ። ኣብዚ ግዜ እዚ ድማ ንውጉኣት ተጋደልቲ ኣብቲ ሩባታት ክረኽቦም ዝጀመረ። ኲናት ካብ ወጋሕታ ሰዓት 4 ክሳብ ፋዱስ ተወዲኡ ኲናት። ኩሉ እቲ ኲናት ብሓፈሽኡ እቲ ስርሒት ናይ ምትሓት ከረን ተወዲኡ፣ ብኣና ብፍላይ ተወዲኡ። ኩለን ኣሃዱታት ናብ መበገሲ ቦትአን ንሽተል እየን ወሪደን ዘለዋ ማለት እዩ። ደሓር ከም ተረዳእና። ንሕና ግን ዋላ ሓንቲ ካብ ምሸት ንንየው ወዲኡ ዝቐረም ቀሪሞም፣ እቲኦም ዝረኸብዎም ውጉኣት ሒዞም ገለመታት ኩሉ ናብ መበገሱ ንሽተል ንምስራ ገጹ ወሪዱ ዘሎ ማለት እዩ። ድሕሪ ካልኣይ መዓልቲ ናብ እድርባ ትበሃል ዓዲ ወሲዶምና። ኣብ እድርባ ገባር ጸኒሖም፣ እሞ ከይድኩም ሰራዊት ኣበይ ኣለዉ ናትና? ከይዶም ትማል ኣበይ ነይሮም? ርባ ሽተል ነይሮም፣ መስራ ገጾም ከዱ ነይሮም ሰራዊት ኩሉ ናብኡ ገጹ እዩ ከይዱ። እሞ ደሓን ካባኹም ዝሓሸ ጎዩ ኣብ ርባ ሽተል ተጸኒሑ ጽቡቕ ተጸኒሕኩም ዘይጸኒሕኩም ስጋዕ ትረኽብዎም ከይድኩም ርኸብዎም። ብጾትኩም ኣለዉ፣ ምልክት ወዲ ስዩም ኣሎ ምስኦም፣ ከምዚ ኢልኩም ንገርዎም ኢልናዮም። ሓደ ሙሉእ ለይቲ ከይዱ ሓዲሩ፣ ካብ ርባ ሽተል ንመንሱራ ገጾም ክኸዱ ጸኒሖሞም፣ ከም ተጋደልቲ፣ ብጾትኩም ውጉኣት ከምዚ ኢሎም፣ ወዲ ስዩም ዝበሃል ምልክት ኣሎ ምስኦም፣ በልዎም ኢሎምና እዮም። ስለዚ ኣብ ከምዚ ኣቐሚጥናዮም ኣለና፣ ናብ ድርባ ገጽና ደይብናዮም ኣለና ኢሎም። ድሕሪኡ ተኸስተ መርሓ ብርጌድና እዩ ምስ ዳልዮም ነይሮም። እሱ ሓደ ሓይሊ ሒዙ መጺኡ፣ እታ ሓይሊ ተቐቢላትና፣ ዝስከም ተሰኻኺማ፣ ንርባ ሽተል ኣውሪዳትና። ርባ ሽተል ምስ ተበገስና፣ ምስ መጻና፣ ኣብ ሳልሳይ መዓልቲ ዝኸውን ዘሎ እዚ፣ ኣብቲ መበገሲና ርባ ሽተል፣ ኣብ መንሱራ ኦራል መጺኣትና ሓንቲ። ተጋዳላይ ኣብርሃም ስዩም ከቢድ ማህረምቲ ስለ ዝነበሮ ንሕክምና ናብ ዓራርብ ኣምርሐ። ድሕሪ ናይ ኣዋርሕ ክንክን ናብ ኣደ ኣሃዱኡ ተመልሰ። ኣሃዱኡ ከምዚ ዝፈልጣ ኣይጸንሐቶን። ምስ ከቢድ ኣሃዳዊ ስምዒት ተራጸመ። ኣብቲ ወፍሪ እውን ከረን ሓራ ኣይኮነትን። እዚ ስምዒት እውን ሓዋወሶ። ካብኡ ተበጊስና፣ እቶም ገባር ሓቢሮሞም መጺኦም፣ ኣቲና ኣለና። ረኺቦምና ብጾትና፣ ርባ ሽተል ኣውሪዶምና። ካብ ርባ ሽተል ቁሩብ ውርድ ምስ በልና፣ ሓንቲ ኦራል መጺኣትና፣ ውሑዳት ኢና ነይርና። ሕጀምና ናብ ሕክምና ቀዳማይ ረድኤት፣ እዚ እንገርነ፣ እቲ ኣብ ቢንቶ እንገርነ ነይራ፣ በዓል ዶክተር ብርሃነ ነይረን ኣብኡ፣ ሬድዮ ገይሮምለን፣ ገይሮምሎም፣ ኣብኡ ተመሊሶም፣ ካብኡ እውን ተበጊሶም እዮም ጸኒሖም። በዓል ኣቑርደት ገለ ወሪዶም ጸኒሖም፣ ግን ኣብቲ ኣብ ቢንቶ ንመጽእ ኣለና ዝበልዎም፣ ብሬድዮ ርክብ ኣብኡ ጸኒሖምና፣ ግዝያዊ ቀዳማይ ረድኤት ገይሮምልና፣ ካብኡ ባረንቱ ኣትዮም፣ ኣብ ባረንቱ ከምኡ ዝግበር ተገይሩ፣ ካብኡ ተሰነይ፣ ካብ ተሰነይ ግርማይካ፣ ኣብ ግርማይካ እቲ ክምለስ ዝግብኦ ተመሊሱ፣ እቲኦም ህሱያት ዝበሃል ከሎ፣ ካብቲ ዝተኣኻኸበ ኸኣ ንዓራርብ ከይድና። ኣብ ዓራርብ ሓደ ሽዱሽተ ሸውዓተ ወርሒ ዝኸውን ኣነ ኣብኡ ነይረ። ብኢደይ እውን በላዕ ኣይነበርኩን። ክልተ ኢዱ ሰባራይ ነይሩ። እቲ ካልእ እኳ ቀልጢፉ እዩ ታሽሙ ኮይኑ። ድሕሪ ሸሞንተ ወርሒ ኸውን ናብ ኣሃዱና ተመሊስና። ቦጦሎኒ 2 ናይ ብርጌድ 13፣ ክፍለ ሰራዊት 61 ግንባር ሓላሓለ ሒዛ ጸኒሓ፣ ናይ በዓል መለብሶ ረሀይ። ኣብኡ መጺና፣ እታ ቦጦሎኒ ከም ብሓድሽ ካልኦት ሓለፍታ ሰብኣን ገለን ተተኻኺኣ፣ ሓዳስ ቦጦሎኒ ቆይማ ጸኒሓትና መጺና። ኣነ ሽዑ ኣዝዩ ተሰሚዑኒ ብውልቀይ፣ ዋላ ሕጂ እውን ይስምዓኒ ኣሎ። ግን እቲኦም ዝፈልጣ እታ ቦጦሎኒ ኩላ ኣይጸንሓትንን። ሽዑ ኢኻ ትፈልጥ መን እዩ ተሰዊኡ፣ መን ኣሎ የለን ክትፈልጦ ትኽእል ሽዑ እዩ። ዝበዝሐ ከም ተሰውኡ እኳ ርድኣኒ እንተነበረ፣ ማዕረ ከምኡ ዲና ክሳራ ኣጋጢምና፣ ማዕረ ከምኡ ዲና ብጾትና ገዲፍናዮም መጺና ኢለ፣ ክስቶ ኸትብል፣ ክስቶ ኸትብል፣ ጓል ክስቶ ኸትብል፣ ወዲ ክስቶ ኸትብል፣ ኣይመጸን የለን ገለ በሃሉ። እቲኦም ዘለዉ ጸኒሖምና። እቶም መራሕቲ ቦጦሎኒ ደርጊ ገብረሃንስን ወጸጋይ መሓሪ ጸጋይን ኣቒሞማ ጸኒሖምና እታ ቦጦሎንና። እንኳዕ ደሓን መጻኹም ኢሎም ተቐቢሎምና። እተን ሓይልታት እውን ከይድናየን ሰለስቲአን ሓይሊ ንጣር ንጣር ጸኒሑ። መራሕቲ ቦጦሎኒ፣ መራሕቲ ሓይሊ፣ መራሕቲ ጋንታታት ገለ እውን ኣይጸንሑናን። መብዛሕትኦም ሓደ ክልተ መራሕቲ ጋንታት ተተይኮይኑ እምበር፣ እቶም መራሕቲ ሓይልታት ካብቲኦም ዝወጡ ሓደ ክልተ እዮም፣ ንሶም እውን ምሳዮም ተወጊኦም ኣብ ዓራርብ ነይሮም። ወደሽሜ ነይሩ፣ ኣብኡ ተራኺብና። ድሕሪ እቲ ንዓይ ሕጂ ምስ ወደቐ በይ ከም ዝኸደ ኣይፈለጥክዎን። ድሕሪኡ ግን ኣብ ባረንቱ ተራኺብና። ድሕሪኡ ንዓራርብ ኮይና ወዲ ታልከ፣ ዓብዲ መሓመድ ታልከ እውን ነይሩ መራሕ ሓይሊ። እሱ እውን መዓናጡ ወፂኡ ነይሩ፣ ብገለ ወፂኡ ኣብ ዓራርብ ተራኺብና። ስለዚ ድሕሪኡ ምስ መጻና እታ ቦጦሎንና ሰብ ኣይጸንሐን። ካልእ ቆይማ ጸኒሓ ምትኽኻእ ዘለዮ ህዝባዊ ግንባር ብዝኾነ ጽቡቕ ኣይተሰማዓናን። ድሕሪኡ ከምኡ እዩ እቲ ዝነበረ ማለት እዩ። እዚ ፍጻሜ ኣብ ታሪኽ ሰውራ ኤርትራ ሓደ ካብቲ ዘይርሳዕ ፍጻሜ እዩ። መደብና ገና ቀጻሊ እዩ ዘሎ። ዝኸበርኩም ተዓዘብትና፣ ካብዚ ኣስዕብ ኣቢልና እውን ብዛዕባ ኣብ ምክትታል እዚ ሰሜን ምዕራብ ዶባት ዘሎ ኣካዳሚያዊ ትምህርቲ ዝድህስስ መደብ ይከውን። ደጊምና ምክትታልኩም ብኽብሪ ንዕድም። ኣብዚ ዓለምና ብወተሃደራዊ ፍልጠትን ቴክኖሎጂን እትሕበነሉ ዘላ እዋን፣ ማዕረቲ ዳይናሚክ ዝኾነ ምዕባለ ደቂ ሰብ ምጉዓዝ ግድን ክኸውን ንቡር እዩ። ስለ ዝኾነ እዩ ድማ ሰራዊት ምስ ዓለማዊ ወተሃደራዊ ምዕባለ ክስጉም ዝኽእል መሰረታዊ ፍልጠት ክቐስም ዝድለ። ካብዚ ባይታ እዚ ብምንቃል እዩ ኸኣ ሓይልታት ምክልኻል ኣባላት ሰራዊት ኩለንትናዊ ብዝኾነ ሞያውን ኣካዳሚያውን ፍልጠት ንኽህነጽ ኣበርቲዑ ክሰርሕ ዝጸንሐ። ንኾነልኪ፣ ንኾነልኪ፣ ክጥዕመኪ ኢና ንደሊ፣ ክጥዕመኪ፣ ክንርኢ ኣይንደልን ተጸጊምኪ። ሰራዊት ኤርትራ ኣብ ዘለዎ ቦታን ኣብ ህሉው ኩነታትን ፍልጠቱ፣ ንቕሓቱን ተመክሮኡን ንምድንፋዕ ዘካይዶ መደባት ኣየቋርጽን እዩ። ኣብ መስርዕ፣ ኣብ ጋንታ፣ ኣብ ሓይሊ እናበለ ክሳብ መወዳእታ ሰንሰለት ኣሃዱ ሰራዊት ትምህርትን ስልጠናን ብዝኾነ ይኹን ምኽንያትን ዕንቅፋትን ደው ክብል ዘይብሉ ወሳኒ ዕማም ኮይኑ ይቕጽል ኣሎ። ክንዲ ምቾት ጨው ኢና ንፈሪ። ኣበይሞ፣ ኣበይሞ ተዝከኣል ከምታ ጎበዝ። ንየት ናይ መድረሰት ሐቆ ቡ ዎሮ እተ ለትወቀለት ደረጀት እግል ልብጻሕ ቃድር ማለት። ምስለ ሙደርሲን ለህዩቡ ታም ሕሰስ ወምስለ ንያትከ ለህሌቱ እተ ለትወቀለት ደረጀት እግል ትብጻሕ ትቀድር። መድረሰት ማናሃ አወል መዲ፣ ያኒ ሸዕቢን ገና መባዲ ዱጌግኑ፣ ሳባይ ፈስላት ኢሌኔግኑ፣ ታባይንተ ያኒ ግዱም ክድመት በሮተ ከዩባንተ ግዱም ትግርኛ መካድጉ ትግርኛ ጀላ ሰነ ራባይ በዴኔኒ ሆሚ ባይ ማናሃ 2005። ፈታባይ ዋሰል ላካን አንቶን ማናሃ ኡ ደረጀቱ ባይ 12 ደረጃታት ኢሌኒ ማለት ነው። ዝመፀኹሉ 2024 ማለት እዩ። 2024 ወርሒ 9 ኣቢለ መፅየ፣ ታሽዓይ ክፍሊ ነይረ። ታሽዓይ ክፍሊ ብግቡእ ተማሂረ፣ ብጣዕሚ ፅቡቕ ነጥቢ ሒዘ ኸዓ ናብ 10ይ ሓሊፈ። ሕጂ 10ይ ክፍሊ ይመሃር ኣለኹ። 11 ይመሃር ኣለኹ። ዝመፃኹሉ ድማ ካብ ክፍሊ ሰራዊት 65 ካልኣይ ብርጌድ ማለት እዩ። እቲ መድረሳ አሬክ አዋል ሆ እግርያኔት አግማይቴ እቲ መድረሳ እቲኣ። እታ አሬክ ህላን ለአትሮፋ እቲ መድረሳ አዳር ስሬ ናቲ ብኤፌ እፋስን እተም ነጉራ ኤፍ። ሓደ ካብ ኣካላት ሓይልታት ምክልኻል ኤርትራ ዝኾነ ምክትታል ሰሜን ምዕራብ ዶባት እውን ካብዚ መትከል ብምብጋስ ኣብ መዳይ ኣካዳሚያዊ ትምህርቲ ሓያል መንገዲ ተጓዒዙ ይርከብ። ኣብ 2014 መፋርቕ ኣቢልና ኢና ኣብ ሰራዊት ጀሚርና። ንምንታይ ተጀሚሩ እቲ ዕላማ ርዱእ እዩ። ኩሉ ግዜ ሓደ ብቐንዱ ርእሱ መሰል እዩ ኣካዳሚያዊ ትምህርቲ። ነፍሲ ወከፍ ዜጋ ኣብ ዝተወሰነ ደረጃ ብግዴታ እውን ክምሃር ኣለዎ ዝብል ፖሊሲ ኣለና። ካልእ ዓቕምና ንምብራኽ፣ ዓቕምና ንምዕባይ፣ ሕፅረታትና ንምፍታሕ፣ ብመንፅር ተልእኾ እውን እቲ ዝርጋሔና ጥርናፈ ይብሉን፣ ጥርንፍ ትበጠሉን ዳርጋ ኣይትረክብን ኢኻ። ብሓይሊ፣ ብጋንታ፣ ብመስርዕ እዩ። እዚ እውን ንርእሱ ኣካዳሚያዊ ትምህርቲ ከተካይድ የሸግር እዩ። ዝኾነ መደባት ክትገብር ተኾንካ፣ ኣካዳሚ ድዩ፣ ስፖርት ድዩ፣ ካልእ ፖለቲካዊ ንጥፈታት ድዩ፣ ኣሃዱ ክጥርነፍ ክኽእል ኣለዎ። ዝያዳ ተዓጻጺፍካ ኣድማዒ ስራሕ ክትሰርሕ ይሕግዝ እዩ ጥርናፈ ንኣሃዱ። እዚ ስለ ዘይነበረ በቲ ዝርካቡ ብዝተኻእለ መጠን ኣብ ሓደ ዝተወሰነ ቦታ ኣብ በጠሎኒታት ወይ ኣብ ብርጌድ፣ ብዓብዩ ብቐንዲ ርእሱ ኣብ ብርጌድ ኩን እዩ ዝኸይድ እውን ኣብ በጠሎኒታት ኣካዳሚ ከም ዝቕጽል ክንገብር ጸኒሕና። ኩሉ ሰብ ዓቕሙ እዩ ዝገብር ዘሎ ማለት እዩ። ዕላማና ከዓ እቲ ዝበልናዮ እዩ። ዝተምሃረ ይምሃር፣ ዘይተምሃረ ይመሃር ኢልና ኢና። ንሕና እታ ቀዳመይቲ ዕላማና እዞም ተምሃሮ ሒዝናዮም ዘለና ኣብ ዝብጻሕ ኣብጺሕና ኮሎጃት ኣትዮም መማህራን ኮይኖም ሓካይም ኮይኖም ኣብዚ ቤት ትምህርቲ ተመሊሶምና ነዚ ንሕና ሒዝናዮ ዘለና ተረኪቦም ንክቕጽሉ እዩ እቲ ዕላማና። ብጣዕሚ ጽቡቕ። ንሕና ሕጂ መማህራን ትርፊ ግዜ ማለት እዩ ንግሆ ብግቡእ ትምህርቶም ያኒ ኣምሂሮም ብግቡእ ትምህርቶም ይምህሩና ንግሆ። ከምኡውን ተወሳኺ ናይ ምሸት ኣብ ግዜ ዕረፍቶም ግዜ ወሲዶም ናይ ምሸት እውን ይምህሩና እዮም ማለት እዩ። ሕጂ ንሕና ኣብቲ ጻዕርታት ናይቶም መማህራን ንሕና እውን ጎኒ ጎኒ ማለት እዩ ጽቡቕ ነጥቢ ሒዝና ንኸይድ ኣለና። تندراسة والله قرينا في 2016 شهر 6 بقري أب. التايب، مكتب هذا بقري أب. تونا تها قرينا نيت. أولي أول بدونا هو عثمان قفتاري بكتب ما دوا هلا انت فرن بتو تو أي جيب لاي أفرمينا ترابي بأجرين. جاي دور توي تا أنقولي عنه. نا جاي أريك أجمعي تي بأريك. وتايا وتالتا وساتا وسابعا وتامنا وأجرينا جنرال أريكتوي نيها. ጀነራል ኒሃነክ 9 و8 و8 ጉረ እንተ ተነሰል ፈትረ ትረባ ካተዋሃበኖም ሂን ኣግሪያ። ኣብዚ ሰፊሕ ናይ ትምህርቲ ባይታ ካበየ መዓስከራት ናይዚ እዚ ሰሜን ምዕራብ ዶባት ዝተዋጽኡ ኣባላት ኣብዛ በቲ ኣሃዱ ዝተመስረተት ኣሕዳሪት ቤት ትምህርቲ ኣብ ዝተፈላለየ ኣካዳሚያዊ ደረጃታት ትምህርቶም ይከታተሉ ኣለዉ። እዞም ተምሃሮ ገሊኣቶም ካብ ዝተሓተ ደረጃ ዝጀመሩ፣ ገሊኣቶም ድማ ብገለገለ ምኽንያት ትምህርቲ ቋሪጾም ዝጸንሑ ክኾኑ እንከለዉ፣ በዚ ዝተኸፍተሎም መኣዲ ናይ ትምህርቲ ነቲ ዝኸሰርዎ ዕድል ንምምላእ ጽቡቕ ዕድል ኮይንዎም ኣሎ። ኣሃድታትና ዝበዝሑ ካብ ኩለን ሴክተራትና፣ እቲ ኣሃዱ ሴክተራት እንድዩ ዝካየድ፣ ካብ ኩለን ሴክተራትና መጻና፣ ካብተን ክፍልታትና እንኮላ ይመጹ። ዝበዝሑ ደቂ ተባዕትዮ ኮይኖም፣ ውሑዳት ደቂ ኣንስትዮ ከዓ ኣለዋና ማለት እዩ። ሕጂ ኣብ ኩሉ ኣሃዱታትና እቲ ተበግሶ ልዕሊ ኩሉ ኣወንታ እዩ። እቲ ተበግሶ ዝውሰድ ዘሎ ልዕሊ ኩሉ ኣወንታ እዩ። እዚ ዋዕላ እዚ ኸዓ ንኸምኡ ዝኣንፈተ ኢና ንሕና። ከምኡ ኣብ ባይታ እንታይ ይመስል ኣሎ፣ ካብቲ ዋናታቱ ምርካቡ የሓይሽ ኢልና ኢና እምበር፣ ብኩሉ ነገር ኣለና። ርኢናኩም ትማሊ ምሽ ሰራዊት ደረጃ ትምህርትና እንታይ ይመስል ኣሎ፣ ጭቡጥ ሓበሬታ ኣለና። ብሰነድ ማለት፣ ብሽም ከይተረፈ፣ ብብሄር ከይተረፈ፣ ብኩሉ ማለት፣ ኣበይ ነድምዕ ኣለና፣ ኣበይ ንደክም ኣለና፣ ጭቡጥ ዳታ ኣለና ንሕና። ስለዚ ምስ ኣበጋግሳና፣ ምስ ብድሕሪት ምምጻእና ኣብ ግምት ብምእታው፣ በጺሕናዮ ዘለና ደረጃ፣ ምክልኻልና ፈልጦ፣ እቲ እዝና ፈልጦ፣ ኩሉ ሰብ ዝፈልጦ ለውጢ እናመጸ እዩ ዝኸይድ ዘሎ። ኣብዚ ተሻዒለ ኣለኹ፣ ንመጀመርያ ግዜ ኣብዚ መጽየ። ካብ ሻድሻይ ግን ኣብቲ ናይ ሰራዊት እየ ጀሚረ ማለት እዩ። እቲ መድራሳ ዋሊ ባዶያን ሆብቶይ ላትሮፋ ሚና ኣዳርስሬ እግርያ 2017 እግርያ። ወኢ ሃዲድ እግርያ ምላ ጋዳ ዳያ ጣው ኣሳጉራይ ባዶያ ብእንቲ ማ 2025። እቲ ክራይተርያ እቲ ኣሃዱ ብዙሕ ተወሳኺ ስራሕ ኣለዎ እንዲ። ሕጂ እቶም ካብቲ መንጎ ስራሕ እቶም ቁሩብ ደሓን ደሓን ዝኾኑ ኣብ ትምህርቲ፣ ከምኡ እውን ካብቲ ስራሕ ነጻ ዝኾኑ ኣመዛዝን ኣቢሎም ናባና ሰዱልና ማለት እዩ። እዎ፣ ሕጂ እቲ ጽቡቕ ነገር እንታይ ድዩ? ንሓደ ኣቦ እንድሕር ኣሎ ኣብታ ገዛሲ ንኹሉ ይደኣልየልካ። እዚኦም ወታደራት ከኣ ንዓና ነቶም መምሃራን፣ ነቶም ሰቪል ዘለዉ ናእሹ ቆልዑት ከኣ ንኽልቴና እዮም ደኣልዩና። እቲ ቆልዓ ንኣብነት ኣብቲ ትምህርቲ ዝኾነ ክጋገ እንከሎ፣ ኣታ ቆልዓ ከምዚ ኣይትግበር፣ ከምዚኣ እንተገበርካ ዝበለጸት እያ፣ መምህርካ ስማዕ ዝብል ብዙሕ ተመክሮታት እዮም ዝልግሱልና ማለት እዩ። እቶም ሰቪል እውን ብመጠኑ ካብኣቶም ሰናፋት ኣይኮኑን። ኦኬ፣ ዓቢ ከማን ይመሃር ኣሎ፣ ከምዚኣ ክንገብር ኣለና ብዝብል ርድኢት ናይ ሓባር ረቋሒ ተጠቂሞም ኣብ ዝመጽእ ወይ ኣብ ብዙሕ ደረጃታት ንቕሓት ከም ዘመጽኡ፣ ለውጢ ከም ዘመጽኡስ ይረኣየካ እዩ ማለት እዩ። ምክትታል ሰሜን ምዕራብ ዶባት ብኣጠቓቕምኡን ዝርግሐኡን ከምዚ ዝበለ ጥርናፈ ዘለዎ ባይታ ትምህርቲ ክፈጥር ቀሊል እኳ እንተዘይነበረ፣ ኩለንትናዊ ዕቤት ሰራዊት ናይ ግድን ክረጋገጽ ከም ዘለዎ ብምእማን፣ ምስ ተልእኾኡን ዕለታዊ ንጥፈታቱን ብምዝማድ ብዕቱብ ሒዙ ይሰርሓሉ ኣሎ። ሓያሎ ኣብቲ ናይ ትምህርቲ መደብ ክሳተፉ ዕድል ዝረኸቡ ኣባላቱ፣ ካብ ዝጸንሖም ደረጃ ወሲኾም፣ ገና እውን ናብቲ ዝለዓለ መሳልል ፍልጠት ኣብ ምቁማት ይርከቡ። ውጽኢት ናይዚ ኣብ 2014 ንደሓር ብጥርኑፍ መንገዲ ኣብ ኣሕዳሪት ቤት ትምህርቲ ክሰላሰል ዝጀመረ ኣካዳሚያዊ ትምህርቲ፣ ኣብዚ ሕጂ እዋን ጉሉሕ ውጽኢት ክረኣዮ ብምጅማሩ ድማ ደራኺ ኩነታት ተፈጢሩ ይርከብ። ሕራይ ኣብቲ ኮ ካሪኩለም ኣክቲቪቲ ወይ ድማ እቲ ካልኣዊ ንጥፈታት ዝበሃል ሓደ እቲ ቀዳማይ ኣብዚ ንገብሮ ብብዝሒ ግዜ ነዘውትሮ ስፖርት እዩ። ስፖርት ቮሊቦል እግሪ ኣብ ጋንታታት ጌርና ኢና ንጻወቶም። እንደገና ባህላዊ ምርኢት ንገብር ኢና። ፊልሚታት ኣሎ፣ ኣብዚ ፕሮጀክተር ኣለና። ብኡ እንዳርኣና እውን ነተባብዖም ኢና። እቲ ካልእ ንጥፈታት ሕጂ እዚ ኢና። እቲ ኣብዚ ንገብሮ ሕጂ እቲ ምርኢት ባህልን እንደገና እቲ ስፖርታዊ ውድድራት ነካይድ ኩሉ ግዜ ማለት እዩ። እቲ ቀንዲ ዘሸግረና ዝነበረ ቋንቋ እዩ። መብዛሕትኡ ሰራዊትና ትግርኛ ኣይመልኽን ኣብቲ መጀመርያ ግዘ ማለት እዩ። ዋላ ክሳብ ሕጂ እውን እቲ ሽግር ኣብ ቦትኡ ኣሎ። ብትግርኛ ኢና ከዓ ንምህር። ከምቲ ሕጊ ሚኒስትሪ ትምህርቲ ዝብሎ ወይ ኣካዳሚያዊ ካሪከለምና ከም ዝብሎ፣ ሓደ ዜጋ ኣብቲ መባእታ ብቋንቋ ክመሃር ኣለዎ፣ በቲ ቋንቋ ኣደ ክመሃር ኣለዎ። እዚ ግን ሰብ ዘይብልና መምሃራን ብትግርኛ ኢና ነምህር። ኣብዚ ቁሩብ የሸግረና። ትግርኛ ዘይፈልጥ ሰብ ብትግርኛ ክትምህሮ ከምቲ ንስኻ ትደልዮ ክስጉም ኣይክእልን እዩ። ስለዚ ኣብዚ ቁሩብ ግዘ ንወስድ፣ ብዝያዳ እቲ ኣባላትና ቋንቋ ክሳብ ዝፈልጡ ኣብዚ ሕፅረታት ፀኒሑና። ሻምናይ ክፍሊ እየ ጀሚረ ኣብዚ። እቲ ፋልማዩ እኳ ዓቢ ብድሆ ነይርዎ እንድዩ። ምስቲ ብዙሕ እዋን ዝገደፍናዮ ናይ ትምህርቲ ዝነበረና፣ ሕጂ ግን ደሓን ኢና መቸም። እተ መድራሳ ዋሊ ባዶያን ሆብቶይ ለአትሮፍ አሚን አዳርሰሬ እግርያ 2017 እግርያ። ወኢ ሀዲድ እግርያ ምላ ጋዳ ዳያ ጣው አሰጉራይ ባዶያ በእንቲ ማ 2025። ነዛ ቤት ትምህርቲ ፍልይቲ ዝገብራ ነገር እንተሃልዩ፣ ኪንዮ ንሰራዊት ኣብቲ ከባቢ ንዝርከብ ህዝቢ ናይ ትምህርቲ ዕድል ክትከፍት ብምኽኣላ እዩ። ብምኽንያት ርሕቀት ቦታ፣ ጉስነት፣ ዘይምጥርናፍ ዓድታት፣ ባህላዊ መግደራን ናይ ትምህርቲ ባይታ ክረኽቡ ዘይጸንሑ ህጻናት ብሄረ ብዳውየት ተኻፈልቲ ፍልጠት ናይዚ መኣዲ ትምህርቲ ክኾኑ ምኽኣሎም እምበኣር፣ ሓደ ካብቲ ኣብ ህዝብን ሰራዊትን ኤርትራ ዘሎ ዘይነጻጸል ምስሊ ዘመልክት እዩ። ንሕና ከም ኣሃዱ ምስ ህዝቢ ለጊብና ኢና ንሰርሕ። ዝኾነ ከም ህዝቢ፣ ከም ኩለን ኣባላት ኣሃዱታት ሚኒስትሪ ምክልኻል ምስ ህዝብና ተሓጋጊዝና ኢና ንሰርሕ። ፍሉይነት ሃልዩና፣ ከም ፍሉይ ኣሃዱ ብፍሉይ ኣበርክቶ ምስ ህዝቢ ሃልዩና ክንብል ኣይንኽእልን። ከም ኩለን ኣሃዱታትና ኢና ምስ ህዝብና ተሓጋጊዝና ኢና ንሰርሕ። ኣብ ሽግሩን ኣብ ዝኾነ ጉዳያቱ ተሳተፍቲ ኢና። ኩይኑ እዩ ሓሊፍና ብፍሉይ ክጥቀስ ዝግብኦ ኣብ ከባቢና ዘሎ ህዝቢ ጸገማት ጸኒሕዎ። ብፍላይ ኣብ ኣካዳሚያዊ ትምህርቲ ድሒሩ ጸኒሑ። ብፍላይ ከኣ ካብኡ ናብኡ ብሄረ ብዳውየት ኣብ ዶበዶብ ዘለዋ ዓድታት፣ ነዘን ዓድታት እዚአን ኣብ ጥርናፈ ዓድታት ከመይ ገይረን ኣብ መኣዲ ትምህርቲ ዝሳተፋ፣ ተሳትፎ ጓል ኣንስተይቲ ኣብ ትምህርትን ኣብ ካልእ ንጥፈታት ሕብረተሰብን ከመይ ገይሩ ይመጽእ፣ ኣብዚ ክንዋሳእ ጸኒሕና ምስ ኩሎም መሻርኽቲ። ኣብዚ ካብ ቀዳማይ ክፍሊ ክሳብ 11 ክፍሊ ንህፃናት ንምህር ማለት እዩ። ንሕና ብንኡስ ዓቕምና ኣብዚኣ ዘለናዮ ቦታ ኣብ 2014 ቆልዑ ሲቪል ከባቢና ዘለዉ ክንምህር ጀሚርና ነርና። ውሑዳት። ድሓር እቲ ቁፅሪ እንደወሰኹ እንደወሰኹ ከባቢ 40 በፂሖም። 2 ዓመት ሙሉእ ብውሽጣዊ ዓቕምና ኢና ምሂርና። ኩሉ መነባብሮም መደቀሲኦም ባዕልና ኢና ንሽፍኖ ነርና ከም ኣሃዱ። ድሓር ምርድዳእ ተገይሩ ምስ ሚኒስትሪ ትምህርቲ ካብ 2016 ንድሓር እዛ ዘለናዮ ቤት ትምህርቲ ከም ክስታይ ክትቀውም፣ ቦርዲንግ ክትኸውን እሞ ንዚ ከባቢ እዚ ከተገልግል ብፍሉይ ተባሂሉ ብመሰረት ዝቐረበ መጽናዕትን ምርድዳእን ቦርዲንግ ተተኺላ ሚኒስትሪ ትምህርቲ ከዓ ተረኪቦማ ማለት እዩ። ካብኡ ንድሓር ንሕና ኣብቲ ምሕደራ፣ ኣብቲ ምእላይ፣ ኣብቲ ካልእ ጎናዊ ሽግራት ምስቲ ሕብረተሰብ ኣብ ዝግበር ምርድዳእ ንተሓገዝ ኢና። ምክትታል ሰሜን ምዕራብ ዶባት ነዚ ብውስን ዓቕሙ ባዕሉ ዘበገሶ ኣቕርቦት ኣካዳሚያዊ ትምህርቲ ንህዝቢ ኣብ ዝሰዓበ ግዜያት ምስ መሻርክቲ ኣካላት ብምርኻብ ብዝሰፍሐ መንገዲ ንኽተሓዝ መንገዲ ከፊቱ እዩ። እነሆ ሎሚ ቁጽሪ ተምሃሮ እናወሰኸ፣ ደረጃ ተምሃሮ እናዓበየ ብምምጽኡ ዝያዳ ንኽሰፍሕ ኣብ ዘተባብዕ ደረጃ በጺሑ ይርከብ። ብጣዕሚ ልዑል እዩ። ተራ ሚኒስትሪ ትምህርቲ ኣብ ኩለን፣ ንኣብነት ኣብ ኣጉማየት መባእታን ማእከላይ ደረጃን ኣሎ። ኩሎም ብሚኒስትሪ ትምህርቲ እዮም ዝመሃሩ። መምሃራንና፣ ዳይሬክተርና፣ መምሃራን ኣባላት ሚኒስትሪ ትምህርቲ እዮም። ኣብዚ ኣነ ሕጂ ዘለኽዎ ቦታ፣ ኣብዚ ዘለናዮ ቦታ እውን ማእከላይን ካልኣይ ደረጃን ኢና ንምሃር ዘለና። እዚ እውን መምሃራንን ዳይሬክተርን ብምሉእ እቲ ኣካይዳ ናይ ኣካዳሚ ብኦም እዩ ዝካየድ። ንሕና ኣለይቲ ጥራይ ኢና ንከታተል፣ ንኣሊ፣ ሕፅረታት እንተልዩ፣ ሽግራት እንተልዩ ከዓ ኣብ ምፍታሕ ምስቶም መምሃራንን ዳይሬክተራትን ንተሓጋገዝ። መነባብሮ ናይ ሰራዊት እዩ፣ ንዓና እዩ ዝምልከት ማለት እዩ። ካልእ ፀገማቶምን ሽግራቶምን ንዓና እዩ ዝምልከት። ኣካዳሚ ብዝምልከት ግን መምህርን ዳይሬክተርን ካብ ሚኒስትሪ ትምህርቲ እዩ። እታ ሳልሳይቲ ኣብቲ ስነይን ከባቢኣን ዘላ ግን ብውሽጣዊ ዓቕምና ኢና ትካየድ። ሓደ ብዓበይቲ ደረጃ ኣሎ። እና ክንጅምር ከለና ኣብኣታ ኢና ጀሚርና። ኣብዛ ሰዓት እዚኣ 11 ክፍሊ በፂሕና፣ 38 ዙርያ እውን 12 ዝወርዱ ኣለዉ። እዚ ሓደ ካብቲ ለውጢ እዩ። እቲ ካልእ ኣብቲ መፃፅኣ ናይ ተምሃሮ እውን እቲ ቁፅሪ ኣሎ ብዓብዪ። ቀዳማይ ዓመት 2016 83 ነይሮም ተምሃሮ። ኣብዛ ሰዓት እዚኣ 211፣ ልዕሊ 100 ሚእታዊት ዓብዪ ኣሎ። اسمه والله إدريس والله بدنا ربداي أو ربداي بدوا مدرسة تعان طويل أتروفاي تاي أو كنتيما نا الله فكاتي مكتم أنا عادي بأو تعدو كنتيما هنا كتم أنا عادي بأو. ንሲቪል ህዝቢ ናይዚ ከባቢ ትምህርቲ ምሃብ ካብ ዝጀመረሉ እዋን ኣትሒዙ ክሳብ ኣብዚ ሕጂ ዘለዎ ደረጃ ንኽበጽሕ ብሰሪ ማሕበራዊ ኣነባብራ ከምኡ ድማ ባህልን ልምድን ናይቲ ሕብረተሰብ ክስገሩ ዝነበሮም ዓበይቲ ብድሆታት ነይሮም እዮም። እዚ ምስ ህዝቢ ዝያዳ ጥቡቕ ምትእስሳር ዘለዎ ምክትታል ሰሜን ምዕራብ ዶባት ድማ ነዚ ክሳብ ምቕያር ኣተሓሳስባ ዝኸይድ ዕማም ብዕላማ ብምሓዝ መሰናኽላት እናሰገረ መሰረት ከም ዝሕዝ ብምግባር ንዝዓበየ ለውጢ ባይታ ኣንጺፉ ይርከብ። ነዚ ዓንቃፊ ዝኾነ ኣነባብራን ባህልን ናይዚ ሕብረተሰብ ንምቕያር መሻርኽቱ ዝኾኑ ኣካላት ዝጻወትዎ ተራ እውን ቀሊል ኣይኮነን። ብጣዕሚ ኣነ እቲ ሰርቪስ ዝህቦ ዘለኹ ብጣዕሚ እዩ ዘሐጉሰኒ። ምኽንያቱስ ንሰቪል ጥራይ ኣይኮንኩን ድብል ዘለኹ ሰርቪስ ማለት እዩ። ነቲ ዝግባእ ሰርቪስ ዝግብኦም ሰባት ንዖም እየ ድብል ዘለኹ። ንኣብነት ካብ ሓደ ወታደር መጺእካ ካልእ ስራሕ ገዲፉስ ናባኻ መጺኡ ሰርቪስ ካባኻ ከደሊ እንከሎ ንስኻ ኣብቲ ስራሕካ ዝያዳ ተደላይነት ከም ዘለኒ፣ ዝያዳ ክጽዕር ከም ዘለኒ፣ ዝያዳ ነገራት ክገብር ከም ዘለኒ ጥራይ ድግንዘበኒ ማለት እዩ። ስለዚ እዚኦም ነዋሕ ዓመታት ካብ ትምህርቲ ተፈልዮም እሞ ኸዓ ኣብዚ ዕድመ እዚ ንዓ መምህር ከም ዝግበረለይ ኢልካ ካባኻ ዝዓቢ ብዕድመ ብተመክሮ ኣብ ዝተፈላለየ ካባኻ ዝዓቢ ግን ኣብዚ ዕድመ እዚ መጺእካ ከም ዝመሃረኒ ከም ዝግበረለይ ክብለካ እንከሎ ብጣዕሚ ደስታ እናተሰማዓና ኢና ኣብ ጻዕሪ ናይዚኦም ነዚኦም ንምቕያር ንርከብ ማለት እዩ። ኣብዚ ንሕና ንበይንና ንወፃ ኣይኮነን። ሓቂ ሓይሽ መሻርክቲ ኣሃዱታት ኣለውና። ብፍላይ ሚኒስትሪ ትምህርቲ ኣብ መምሃራን ክሳብ ሕጂ እውን ምሳና ክተሓገዙን ክምህሩልናን ጸኒሖም ፍሉይ ምስጋና እዩ ዝግብኦም ኣብቲ ናይ ኣሃዱና ኣብ ንገብሮ ንጥፈታት ማለት እዩ። ኣብ ምንታይ ደረጃ በጺሑ እቲ ኣካዳሚ ንዝብል ሕቶ ጌና ኣሎ፣ እቲ ሕፅረታት ኣሎ ጌና። እቲ ንሕና እንደልዮ ሽቶታት ጌና ኣይተበፅሐን ኣሎ። ብሚኒስትሪ ምክልኻል ዝተዋሃበና መደባት እውን ኣሎ። ክሳብ 2030 እዩ ዝብል ነፍሲ ወከፍ ኣባል ምክልኻል ሻምናይ ክፍሊ ክበፅሕ ክኽእል ኣለዎ እዩ ዝብል። ነዚ ዕላማ እዚ ረጊፅና ኢና ንሰርሕ ዘለና ኣብዚ እዋን እዚ። ሕጂ ኣለውና ልክዕ ካብ ዜሮ ጀሚሮም ሎሚ ዘበን ማትሪክ ዝሳተፉ ኣባላት ኣለውና። እቲ ቁፅሮም ፈሊጥኩሞም ትኾኑ ኢኹም፣ እቲ ብዝሒ። ኣብ ማእኸላይ ደረጃ ዝበፅሑ ኣለውና፣ ኣብ ካልኣይ ደረጃ ዝበፅሑ ኣለውና፣ ኣብ መባእታ እውን ጌና ኣይተገላገልናን ኣለና። እቲ ካሪክለም እቲ ናይ ማእኸላይን ካልኣይን ደረጃ ብሚኒስትሪ ትምህርቲ ዝተሓንፀፀ እዩ። ኣብቲ መባእታ ዘለውና ተምሃሮ ግን ዝበዝሕ ብሚኒስትሪ ምክልኻል ኮይኑ ትምህርቲ ንዓበይቲ ብሚኒስትሪ ምክልኻል እዩ ማለት እዩ ዝወሃበና እቲ ካሪክለም ማለት እዩ። ሕራይ ኣብዚ ቤት ትምህርቲ ክልተ ዓይነት እዮም እቶም መጻጻ። ሓደ መባእታ ባዕልና ስለ ዘለና እቶም መባእታ ዘጀመርናዮም ማእከላይ ደረጃ ካልኣይ ደረጃ እንዳበሉ ይቕጽሉ። ኣብዚ ከባቢና ዘለዋ ኣብያተ ትምህርቲ ማእከላይን ካልኣይን ደረጃ ዘይብለን ድማ ሓምሻይ ዝወድአ ናባና ይሓልፍ። እንደገና ማእከላይ ደረጃ ዘለዎን ድማ ካብ ሻምናይ ናብ ሻብዓይ ምስ ሓለፈ ድማ ኣብዚ ቤት ትምህርትና መጽእ። ኣብ ህዝቢ ኣብ ምጥርናፍን ኣብ ንቕሓት ኣብ ምድላብ ብፍላይ ጎዳእቲ ልምድታት ኣብ ምንካይ ትምህርቲ ከም ባህሊ ንኽልመድ ኣብ ሰፊሕ ከባቢታት ብሓባር ኢና ንሰርሕ። ከይተነጻጸልና ምስ ሚኒስትሪ ትምህርትን ዞባዊ ምምሕዳርን ካልኦት መሻርክትን ተሓጋጊዝና ኢና ንሰርሕ። ብፍላይ ሚኒስትሪ ዕዮን ማሕበራዊ ድሕነትን ከዓ ዝለዓለ ምስጋና ዝግብኦ ሚኒስትሪ እዩ። ኣብ ኩሉ መሻርክትና እዮም። ኣብ ኩሉኻ ቅድሚ ግንባር ተሰሊፎም ምሳና ዝሰርሑ ሚኒስትሪ ዕዮን ማሕበራዊ ድሕነትን እዮም። ስለዚ ኣብዚ ተሳትፎና ልዑል እዩ። ስለዚ ሳዋ ዝወረዱ ኣለዉ። ኣብዚ ጀሚሮም ቆልዑ ካብ ዜሮ ሳዋ ዝወረዱ ኣለዉ። ዝኾነት ጓል ኣንስተይቲ ኣብዚ ኣብያተ ትምህርቲ ኣይጸንሓትናን ንሕና። ብተደጋጋሚ ጎስጓስ፣ ብተደጋጋሚ ምርዳእ፣ ብተደጋጋሚ እንዳጸዓርና ሎሚ ደቂ ኣንስትዮ ኣብ ገሊኡ ክላሳት ዳርጋ ተፋሪቐን እየን። ኣብ ገሊኡ ክላሳት እውን ጽቡቕ ተሳትፎ ኣሎ። ክሳብ ሻምናይ ታሽዓይ ዝበጽሓ ከዓ ኣለዋ። ሕጂ ኣብዚኣ ዘለዋ ልዕሊ 30 ደቂ ኣንስትዮ ኣለዋ። ደቂ ብዳውየት ታሽዓይ ክፍሊ መሃር ኣለዋ። ሕራይ ከቢድ እዩ ናይተን ኣመጻጽኣ፣ ብፍላይ ኩሉ ብሓፈሻ፣ እንደገና ብፍላይ ኣብ ደቂ ኣንስትዮ እቲ መጻጽአን ከቢድ እዩ። ኣብዚ ኣባላት ሓይልታት ምክልኻል ኤርትራ ኣለዉ፣ ናብዚ ንጥፈታት እዚ ምሳና ዝሕግዙና ምምሕዳራት ከባቢ ኣለዉ፣ ኣመሓደርቲ ንኡሳን ዞባታት ኣለዉ። ምስቶም መሻርክቲ ተሓጋጊዝና ብኦም እየን ዝመጻና። ተበግሶ ብዕላማ ዝተደረኸ ጻዕርን ምክትታል ሰሜን ምዕራብ ዶባት ኣብ ነበርቲ ናይዚ ከባቢ ናይ መጻኢ ተስፋ ዘድምቕ ባይታ ኣብ ምጥጣሕ ዝከኣሎ ገይሩ ኣሎ። እቲ ሕብረተሰብ ኣብ ኣካዳሚያዊ ትምህርቲ ንዘለዎ ኣተሓሳስባ ንምቕያር ምስ ህሉው ናይ ፍልጠትን ቴክኖሎጂን ንምስጓም ኩሉ ዝምልከቶ ኣካል ነናቱ እጃም ክውስኽ ድማ ዕድመ ናይዚ ኣሃዱ እዩ። እዚ ሕጂ እተን ዓበይቲ ቦታታት ንብለን ሓንቲ ኣብ ከባቢ ተሰነይ ኣላትና፣ ማእከላይ ደረጃን መባእታን ትምህር፣ ሓንቲ ኸ ኣብ ኣጉማየት ኣላትና፣ ማእከላይ ደረጃን መባእታን ትምህር። ብቐንዲ ርእሱ ኣብቲ ዘለናዮ ቦታ ኣብዚ ኸዓ ማእከላይ ደረጃን ካልኣይ ደረጃን ዝምህር ቤት ትምህርቲ ኣለና። ገሊኡ ብውሽጣዊ ዓቕምና ነካይዶ፣ ገሊኡ ኸዓ ምስ ሚኒስትሪ ትምህርቲ ተረዳዲእና ተሓጋጊዝና ኢና ነካይዶ። ስለዚ ዝያዳ ኣብ ምንታይ ደረጃ በፂሕና ኣለና? ብኸመይ ብኸንደይ ናህሪ ክንቅፅል ክንክእል ምእንቲ እቲ ናህርና እውን ክንፈልጦ ወርክሾፕ ተገበርና ሓይሽ ኢልና፣ እዚ ትማሊ ዝረኣኹሞ ወይ ሎሚ ዝረኣኹሞ ወርክሾፕ ብቲ ኣሃዱና ዝተዳለወ እዩ ነይሩ። ሚኒስትሪ ትምህርቲ ጨንፈር ዞባ ፎርቶ ሳዋ እውን ምሳና ተሳቲፎም፣ ጽቡቕ ሓደ ኣርእስቲ፣ ሓደ ወረቐት ኣቕሪቦም፣ ናይ ብሓቂ ሓጋዚ ዝኾነ ወረቐት። ብኣሃዱና ዝቐረበ ኸኣ ብስታፍ ምምሕዳር ብጻይ መሓመድ ዑመር ዑስማን ዝቐረበ ነይሩ። እዚ እቲ ዝሰገርናዮ መስገደል፣ ዘጋጠመና ሕጽረታትን ብድሆታትን፣ ብድሆታት ክንሱ ናብ ዕድላት ዝተቐየረ፣ እዚ ብዝርዝር ቀሪቡ። ዘለናዮ ካበይናይ ጉዕዞ ኣበይ ደረጃ በጺሕና ኣለና ንጹር ስእሊ ኣቐሚጥና ማለት እዩ ኣብቲ ወርክሾፕ። ንሕና ካብ ዚሮ ተበጊስና ኣበይ ኣለና? ወላ ኣብታ ኣበሃህላና ካብ ትማሊ ሎሚ ይሓይሽ ኢና ንብል። ከምኡ እንዲና ንብል። ካብ ሎሚ ኸኣ እንታይ ክሓይሽ እዩ? ጽባሕ ክሓይሽ እዩ። ከምኡ እዩ ኸኣ። ኣብ ዘይነበረና ካብ ዚሮ ተበጊስና ማትሪክ ንገብር ኣለና። ሰብና በብግዜኡ ይቕየር ኣሎ። ለውጢ መጽእ ኣሎ። ኣሃዱ ብዓቕሙ ኸኣ ብዙሕ ይገብር ኣሎ። ምክልኻል ብዙሕ ፋንድ ይገብረና ኣሎ። ካብዚ ንላዕሊ ክንዛረብ ከማን ይግባኣና ኣብቲ ወረቐትኩም። ኣብዚ ክግበር ዝቐነየ ናይ ክልተ መዓልቲ ዘተ ኸኣ ኣብቲ ምምሃርን ምስትምሃርን ኣብዚ ኣሃዱ ዘለዎም ዕላማታት ወይ ከዓ ዝነበሩ ኣካይዳ ርኢና። ካልኣይ ናብ ዝመጽእ ክሳብ 2030 ሓንጺጾሞ ዘለዉ መደብ ወይ ከዓ ክበጽሕዎ ደልዮሞ ዘለዉ ሸቶ ወይ ከዓ ራእይ ብግቡእ ኣፍሊጦምና። ካልኣይ ካልእ ዝተወሳኺ ሰሚናራት ወይ ከዓ ዛዕባታት ከዓ ነይርዎ። ንሱ ከዓ ሓደ መምህር ከመይ ክኸውን ኣለዎ ወይ ሓደ ዕዉት ዝኾነ መምህር ከመይ ክኸውን ኣለዎ ርኢና። እቲ ዕዉት መምህር ከዓ ንርእሱ ተዓዊቱ ከመይ ዕዉታት ዝኾኑ ዜጋታት ከም ዘፍሪ ከዓ ርኢና ወይ ከዓ ተዓዚብና። እቲ ዓውደ ዘተ ሲ እቲ ዘለካ ሽግራት ገምጊምካ ነቲ ዝመጽእ ከዓ ንዝያዳ ኣድማዒ ስራሕ ንክትሰርሕ እዩ ዝሕግዘካ። ዓውደ ዘተ እንድሕር ዘይጌርካ እንታይ ድኻማት ኣለካ፣ እንታይ ከ ሕጂ ነቲ ድኹም ጎንታትካ ኣሊኻ ናብቲ ዝሓሸ ብልጫ ንክትከይድ እዩ ዘኽእለካ እቲ ዓውደ ዘተ። ገምጋም እንድሕር ዘይጌርካሉ ንሓደ ስራሕ ሲ ንዝመጽእ ስራሕ ዕዉት ኮይኑ ክኸይድ ኣይክእልን እዩ። ክፍሊ ትምህርቲ እዚ ምክትታል ሰሜናዊ ምዕራብ ዶባት ዝተወደበ ኮይኑ፣ እቲ ዕላምኡ ከዓ ኣብ ምምሃርን ምስትምሃርን ኣብቲ እዚ ምክትታል ሰሜናዊ ምዕራብ ዶባት ዘሎ ጨንፈር ክፍሊ ትምህርቲ ዘሎ ኣካይዳ ከመይ ንመስል፣ እቲ ሓፈሻዊ ኣካይድኡን ዘሎ ናይ ምምሃርን ምስትምሃርን ኣካይዳ በዚ ናይ ክልተ መዓልቲ ዓውዲ ዘተ ኣብ ሓደ መልክዕ ንምብጻሕ ካብቲ ዝነበርናዮ ንመጻኢ ብኸመይ ዝነበረና ጉድለታትን ብልጫታትን ዓቂብና እቲ ዝእረም ኣሪምና ንቐጻሊ ብኸመይ ንኸይድ ዝግምግም ዓውደ ዘተ እዩ ነይሩ። ናይ ብሓቂ ውጽኢታዊ ነይሩ። ኣብ ተሳታፍነቱ፣ ኣብቲ ሓበሬታቱን ኣብቲ ትምህርቱን ኣብቲ ዘሕለፎ መልእኽትታትን ብጣዕሚ ሓጋዚ ኮይኑ ረኺብናዮ። እዚ ሎሚ ክካየድ ዝወዓለ ዓውደ ዘተ ድማ ኣብ ምምዕባል ተምሃሮ ሓፈሻዊ ኣብቲ ኣብ ላትሮፋ ዘለዉ ጥራይ ዘይኮነስ ሓፈሻዊ ኣብዚ ናይ ግንባር ምክትታል ዶባት ዘሎ ዘተኮረ እዩ ነይሩ ማለት እዩ። እቲ ቀንዲ ዛዕባ ነዚ ክልተ መዓልቲ ዝኸደ እዩ። ሓፈሻዊ ኣገባብ ኣመሃህራ ሓደ መምህር ከመይ ክኸውን ኣለዎ ትማሊ ዝረኣናዮ እዩ ነይሩ። ኣብዚ ናይ ሎሚ ዝወዓለ ከዓኒ እቲ ዘለና ሕፅረታት፣ ብድሆታት፣ እቲ ማሕለኾታት ነቲ ራእይ ናይ 2030 ብፍላይ ኣቺቭ ንኸይንገብሮ ወይ ንኸይንጎናፀፎ ሲ እቶም ማሕለኾታት ብኸመይ ክንቀርቦም ወይ ክንኣልዮም ኣለና እዩ እቲ ቀንዲ ኣስተምህሮ ነይሩ ማለት እዩ። ኣብ ተምሃሮ እውን እቶም እዚ ዕድል እዚ ረኺቦሞ ዘለዉ ከም ነቲ ረኺቦሞ ዘለዉ ዕድል ብግቡእ ንኽጥቀሙሉ ኣብ ዝለዓለ ደረጃ ንኽበፅሑ ቃል ኣትዮም፣ እቶም ዘይመፁ ዘለዉ ወይ ከዓ እቶም ዕድል ዘይረኸቡ ዘለዉ ኣሕዋቶም ወይ ከዓ ብፆቶም እውን ከምቲ ናቶም ዕድል ንኽረኽቡ ከዓ ምሕፅንታ ኣቕሪቦም ኣለዉ። ናይ ሎሚ ትሕዝቶ መደብና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ኣብ ዝመጽእ ዘሎ መደባትና ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ደሓን ቀንዩ። ሰላም።